ብዙሕ ግዜ ናይ ኢሜይልና ወይ ጉግል ኣካውንትና ፓስወርድ ክንፈልጥ እንደሊና ገለ ካብቶም ምኽንያታት ከዓ ምናልባት ንቲክቶክ፣ ዩቲዩብ፣ ፌስቡክ፣ ኢንስታግራም እንተኸፊትና ኣላሞ እንተተሰሪቕና ወይ እውን ብኻልእ ምኽንያት ሞባይል ክንቅይር እንተደሊና ነታ ኢሜይል ከይከፈትና እዞም ክንጠቕሶም ዝፀናሕና ፕላትፎርምስ ክንከፍቶም ስለ ዘይንኽእል። ስለዚ ናይ ኢሜይልና ፓስወርድ ዘይንፈልጥ ተኾይና ሓደ መዓልቲ ምስ ናይዞም ክንጠቕሶም ዝፀናሕና ሶሻል ሚድያስ ኣካውንትና ለኪማትና ንባዕላ ክትጠፍእ ትኽእል። በዚ ምኽንያት ናይ ኢሜይልና ፓስወርድ ክንርስዖ የብልናን። እቶም ዝረሳዕናዮ ከዓ በዚ ሕጂ ዘርእየኩም መንገዲ ጌርኩም ፓስወርድኩም ኣረጋግፁ። መጀመርያ ናብ ክሮም ንኣቱ። ዳሓር ኣብዘን 3 ነጥቢ ንሃርም እሞ ከምዚ ምስ መፀና ኣብ ሴቲንግስ ንኣቱ። ቀፂልና ጉግል ፓስወርድ ማናጀር ዝብል ደሊና ኣብኣ ንኣቱ። ኣብኡ ምስ ኣተና ፓስወርድና ኣቐዲምና ሴቭ እንተጌርናዮ ኣብዚ google.com ዝብል ክንረክብ ኢና። ንሕና ድማ ኣብኡ ንጥውቕ እሞ ዳሓር ፓስወርድና ክንርኢ ንኽእል። ምናልባት ከምዚ ናተይ ተዘይመፂልኩም ከዓ ካልእ ኣማራፂ ኣብዛ ፕሮፋይል ፒክቸር ሃሪምና ማኔጅ ፓስወርድስ ኦን ዲስ ዲቫይስ ንብላ። ሕጂ google.com ዝብል መፂልና ኣሎ። ከምዚ ንሪኦ ዘለና ድማ ናይ ክልተ ካብ ኢሜይላተይ ፓስወርደን ኣብዚ ክረኽቦ ከም ዝኽእል ትሕብረንላ። ናይ ነይቲ ኢሜይለይ እንታይ ፓስወርዳ ድማ ናብ ውሽጢ ኣትየ ክሪኦ ይኽእል። ናብ ውሽጢ ከኣቱ ድማ ኣብዛ google.com ትብል ዘላ ሓደ ግዜ ይጥውቕ እሞ ናይ ቅድሚት ኮደይ ክትሓተኒያ ናይ ቅድሚት ኮድ ወይ ድማ ፊንገርፕሪንት ምስ ሃብክዋ ድማ ናብዚ ኣትየ ናይ ኢሜይለይ ፓስወርድ ክርኢ ትፈቕድለይ። ሕጂ ከምዚ ንሪኦ ዘለና ናይዛ ሓንቲ ኢሜይለይ ፓስወርድ ኣብዛ ዓይና ሃሪማ ክሪኦ ይኽእል። ናይታ ሓንቲ ድማ ብተመሳሳሊ መንገዲ ክሪኦ ይኽእል። በዚ መንገዲ በቐሊሉ ፓስወርድና ክንረክብ ተዘይክኢልና በዛ ካልአይቲ መንገዲ ሰዓቡኒ። መጀመርያ ናብ ጉግል ንኸይድ። ቀፂልና ኣብዛ ናይ ፕሮፋይል ፒክቸር ኣይኮን ንሃርም እሞ ናብዚ ንመፅእ። ናብዚ ምስ መፃና እታ ፓስወርድ ክንፈልጣ ደሊናያ ዘለና ኢሜይል እዚኣ ምዃና ንረጋግፅ። ንሳት ዘይኮይና ኣብዚ ብምጥዋቕ ካብዞም ኣብዚ ዘለዉ ኢሜይላት ነታ ክነውሕሳ ደሊናያ ዘለና ኢሜይል ንመርፅ። ኣነ ግን ንኣብነት ነዛ ኢሜይል ደልየለኹ ንበል። ሕጂ ኣብዛ ማኔጅ ዩር ጉግል ኣካውንት ትብል ዘላ ንጥዋቕ። ቀፂልና ጉግል ፓስወርድ ዝብል እንደሎ እሞ ምስ ረኸብናዮ ኣብኡ ንኣቱ። ኣብኡ ቅድሚ ምእታውና ግን ኣብ ሞባይልና ፍቓድ ዘይብሉ ሰብ ከይከውን ናይ ቅድሚት ኮድና ክትሓተናያ። ኮድ ምስ ሃብናዮ ድማ ናብዚ ተምፃና። ኣብዚ ምስ መፃና እንታይ ኢና ክንገብር እንተኢልና ነታ ናይ ቀደም ፓስወርድ ገዲፍና ሓድሽ ዘይንርስዖ ፓስወርድ ክንቀይረላ ኢና። ሕጂ እታ ሓዳሽ ንቕይራ ፓስወርድ ካብ 8 ንላዕሊ ብዝሒ ዘለዎም ካራክተርስ ሕውስዋስ ናይ ቁፅርታት ሌተርስ ኤንድ ሲምቦልስ ክኸውን ይምረፅ። ንኣብነት ኣነ ፓስወርድ እዚኣ ክገብራ እየ። ንስኹም ከዓ ናትኩም ግበሩ። ከምዚ ንሪኣ ዘለና ዘናተይ ልዕሊ 8 ብዝሒ ዘለዎም ካራክተርስ ዝሓዘት ሕውስዋስ ናይ ሲምቦልስ ሌተርስ ናምበርስ እያ። ሕጂ ኮንፊርም ክንገብር እታ ኣብ ላዕሊ እቲናያ ዘለና ፓስወርድ ኣብዚ ደጊምና ነእትዋ እሞ ቼንጅ ፓስወርድ ከዓ ንሃርም። ኣብ መወዳእታ ከዓ ክሎዝ ንብላ። እምበር ካብዛ ሕጂ ሰዓት እንዳሓር ናይ ኢሜይልኩም ፓስወርድ እዛ ሕጂ ዝቐየርኩም እያ። ሓዳሽ ሞባይል ተቐይርኩም ወይ እውን ሞባይል ምስ ተጠፍኣኩም በዛ ሕጂ ዝቐየርኩማ ፓስወርድ ጌርኩም ኢሜይልኩም ኣብቲ ሓዳሽ ሞባይል ተኸፍትዋ።